ስለምንታይም ሰባት ቃላት ኻዘ ይኽብሩ ስለምንታይ ንኹል ሕራይ እንዳበልኻ ዋጋኻ እናወረደ ዝኸይድ ሓቂ ክነግረካ እቲ ፀገም ሰባት ዘይኮኑስ ንስኻ ንርእስኻ ዝሃብኻያ ክብሪ እዮም ዝህቡኻ ሎሚ ዓለም ብምልኣ ብኽብሪ ክትጥምተካ ዝገብሩ 5 ምስጢራዊ ሕግታት ክብሪ ክነግረካ እየ ብፍላይ እታ ናይ መወዳእታ ሓምሸይቲ ነጥቢ ህይወትካ ክትቕይሮ እያ ሰላም እዚ ቻናል ስነ ልቦና እዩ እዚ መደብ ዘሰናደልኩም ድማ ኣነ ሓፍትኩም ሊድያ እየ ነዚ ቻናል ሓደሽ እንትኮንኩም ሰብስክራይብ ገበሩ ቀዳማይ ንርእስኻ ኣኽብር እቲ ዝዓበየ መበገሲ ክብርኻ እዩ ሰባት ከኽብሩኻ እንተደኣ ደሊኻ ቅድሚ ሰባት ንዓኻ ምርኣዮም ንስኻ ንርእስኻ ከመይ ጌርካ ከም ትርኣዮም ዝስተውዕሉ ንርእስኻ ምኽባርካ ውሽጥኻ እዩ ዝጅመር ኣብቲ በይንኻ ምስ ርእስኻ ትዛረበሉ ግዜ ንርእስኻ እንታይ ትብላ ኣነ ዓሻ እየ ኣይኽእሉን እየ ንዓይ ዝኸውን ነገር የለን ዝብል ቃላት ትጥቀም እንተኮይንካ እዚ ብተግባርኻን ብኣዘራርባኻን ናብ ሰባት ይንፀባረቕ እዩ ሰባት ድማ ነቲ ንስኻ ንርእስኻ ዝሃብካያ ትሑት ግምት ተረዲኦም ይንዕቑኻ ስለዚ መጀመርታ ንርእስኻ ከም ሓደ ክቡርን ክኢላን ሰብ ጌርካ ሓሰባ ብዙሓት ሰባት ኣይፋልን እንተኢለ ሰባት ክፀልኡኒ እዮም ወይ ክቕየሩኒ እዮም ኢሎም ይፈርሑ ግን ንኹሉ ሰብ ሕራይ ምባል ንርእስኻ ዋጋ ከም ዘይብሉ ሰብ ከም ትቁፀር እዩ ዝገብረካ ንዓኻ ዘይጥዕመካ ግዜ ምስ መትከልካ ዘይኸይድ ሓሳብ ወይ ድማ ንክብርኻ ዝዝንክፍ ኩነታት ምስ ዘጋጥመካ ብትብዓት ኣይፋልን በል ሰባት ኣይፋል ዝብል ሰብ ካብቲ ኩሉ ሕራይ ዝብል ሰብ ንላዕሊ እዮም ዘኽብርዎ ገሊኡ ሰብ ኣብ ማእኸል ሰባት ተቐባልነት ንምርካብ ወይ ንሰባት ንምስሓቕ ኢሉ ብዛዕባ ድኽመቱ ወይ ብዛዕባ ትርኢቱ እናላገፀ ይዕልል እዩ እዚ ንሓፂር ግዜ ንሰባት ከስሕቕ ይኽእል ይኸውን ንነዊሕ ግዜ ግን ሰባት ንዓኻ ከም ሓደ ክብሪ ዘይብሉ ሰብ ገይሮም ክሪኡኻ ይገብር ንርእስኻ ምስ ትንዕቓ ሰባት ንዓኻ ክንዕቑኻ ፍቓድ ትህቦምልኻ ማለት እዩ ንርእሱ ዘኽብር ሰብ ግዚኡ ኣበይ ከም ዝሕልፎን ምስ መን ከም ዝውዕልን ይመርፅ እዩ ኣብ ዘይተዓደምካዮ ቦታ ኣይትኽድ ዋጋ ኣብ ዘይተዋሃበሉ ዕላል ኣይትሳተፍ ኩሉ ግዜ ንኹሉ ሰብ ክትረክብ እንተደኣ ፀኒሕካ ሰባት ዋጋኻ ኣይፈልጥዎን እዮም ሓደ ንርእሱ ዘኽብር ሰብ ብቐሊሉ ኣይሓርቕን ወይ ብናይ ሰባት ዘረባ ኣይድሃልን ሰባት ክንዕቑኻ እንተደኣ ፈቲኖም ንስኻ ብቁጣዕ እንተመሊስካሎም ነቲ ዝደለይዎ ትሑት ደረጃ ወሪድካ ኣለኻ ማለት እዩ ብርቃዕ ጥራይ እዚ ዘረባ እዚ ንዓይ ኣይምጥነንን እዩ ኢልካ ርእስኻ ቅኒዕካ ምኻድ ካብ 100 ቃላት ንላዕሊ ክብርኻ ይሕልወልካ ካልኣይ ኣብ ቃልካ ጽኑዕ ኮን ኣብዛ ንነብረላ ዘለና ዓለም ሰባት ብበዝሒ ቃላቶም ዘይኮነስ ብተግባሮም እዮም ዝዕቀኑ ቃልካ ምሕላው ማለት ንኻልኦት ሰባት ጥራይ ትገብሮ ውዕል ዘይኮነስ ምስ ገዛእ ርስኻ ትገብሮ ውዕል እዩ ሓደ ሰብ ቃሉ ሕልው እዩ ተባሂሉ ክውደስ ከሎ ካብ ዝኾነ ናይ ገንዘብ ሃብቲ ንላዕሊ ዝዓበየ ናይ ሞራል ሃብቲ ኣለዎ ማለት እዩ ቃልካ ምስ ትሓፅፍ ግን ሰባት ከም ፎኪስን ዘይተኣማመን ሰብ ገይሮም ክሪእኻ ይጅምሩ ቃላትካ ረዚን ክኸውን ተደሊኻ ቅድሚ ምዝራብካ ሕሰበሉ ምስ ተዛረብካ ድማ ከም ከውሒ ፅናዕ እምነት ከም መስያት እዩ ሓንሳብ ምስ ተሰበረ ክትፅጉኖ ትኽእል ኢኻ ግን እቲ ነቓዕ ወትሩ ይረአ እዩ ቃልካ ዘይትሕሉ እንተኮይንካ ሰባት ኣባኻ ዘለዎም ግምት ይወርድ ንዕቓት ዝመፅእ ድማ ካብ ምጥፋእ እምነት እዩ እዚ ሰብ እዚ ሎም ዝበሎ ፅባሕ ኣይገብሮን እዩ ተባሂልካ ክትሕመ መሪር እዩ ስለዚ እምነት ንምህናፅ ዓመታት ይወስድ ንምፍራሱ ግን ሓንቲ ቃል ጥራይ ተኣክል ንምሕዳሱ ድማ ምናልባት ሙሉእ ዕድመ ክሓትት ይኽእል ቃልካ ክትኸብር ከለኻ ቅድሚ ንሰባት ንርእስኻ ኢኻ ትኸብር ዘለኻ ሓደ ሰብ ቃሉ ምስ ዝጠልም ሕልንኡ ይወቅስ እዩ ኣነ ቃለይ ዘይሕሉ ድኹም ሰብ እየ ዝብል ስነ ኣእምሮዊ ድኻም ይስምዖ ኣብ ቃሉ ፀኒዕ ሰብ ግን ብርእሰ ተኣማንነት ይንቀሳቐስ ሞራልካ ልዑል ክኸውን ውሽጣዊ ሰላም ክህልወካ ቃልካ ሓሉ ዝበልካዮ ድማ ፈፅም ብዙሕ ግዜ ሰባት ቃልና ንጠልም ንሰባት ንምሕጓስ ጥራይ ሕራይ ስለንብል እዩ ቃልካ ንምሕላው ቅድሚ ሕራይ ምባልካ ዓቕምኻን ግዜኻን መዝን ዘይትኽእሎ ነገር ኣይኽእልን ምባል ክብሪ የሁበካ እዩ ሓቀኛ ሰብ ብንጹር ኣይፋልን ይብል ቃል እንተኣትዩ ግን ይፍፅሞ ኣብ ቃሉ ዝፀንዕ ሰብ ኣብ ማሕበረሰብ ከም ብርሃን እዩ ኩሉ ሰብ ክቐርቦ ምስኡ ክሰርሕን ክትኣማመን ይደሊ ቃልካ ምኽባር ማለት ህይወትካ ብስርዓትን ብክብርን ምምራሕ ማለት እዩ ሳልሳይ ንጹር መስመር ወይ ዶብ ይሃሊኻ ሓደ ሰብ ገዛን ግራት እንተሃልይዎ ሓፁር እንተዘገይሩሉ ኩሉ እንስሳን ሰብን እናኣተወ ይባላሽዎ ህይወትካ እውን ከምኡ እያ ዶብ ምስ ዘይህልወካ ሰባት ብዘይፍቓድካ ናብ ውሽጢ ህይወትካ ይኣትዉ ስምዒትካ ይረግፁ ንመንነትካ ድማ የላግፅሉ ዶብ ምግባር ማለት ግን እዚ ቦታ እዚ ናተ እዩ ክሳብ ዚ ክትመፅእ ትኽእል ኢኻ ካብዚ ንላዕሊ ግን ፍቑድ ኣይኮነን ኢልካ ንዓለም ትነግረሉ መሳርሒ እዩ ብዙሓት ሰባት ግዜኦም ዝሰርቁ ሰባት ኣለዉ ብዘይ ዋጋ ኣብ ዘይረብሕ ዕላል ኣብ ዘይጠቅም ክትዕን ኣብ ግላዊ ጉዳዮም ጥራይ ዘተኩሩ ሰባት ግዜኻ ክወስድሉ ዕድል ኣይተሃብ ኣይፋል እምቢ ምባል ልመድ
እምቢ ማለት ንሰባት ምጽላእ ዘይኮነስ ንጊዜኻን ንዕላማኻን እወ ምባል እዩ ጊዜኻ ዝሰርቕ ሰብ ህይወትካ ይሰርቕ ዘሎ ገሊኦም ሰባት ዋዛ እዩ እናበሉ ንኽብርኻ ዝትንክፉ ቃላት ይድብሩ ኢልካ ይኾኑ ነዚ ነገር እዚ ቀልጢፍካ ደው ብሎ እዚ ዝበልኻዮ ቃል ኣየሕጎሰንን ንመጻኢ ክትጥቀመሉ ኣይደልን እየ ኢልካ ብትብዓት ምዝራብ ዓብዪ ብስለት እዩ ስቕ እንተበልካ ነቲ ላቅፂ ከም ዝተቐበልካ ይቁፀር ንሰባት ድማ ዝያዳ ንኽትንክፉኻ ፍቓድ ትህቦም ለኻ ማለት እዩ ሰብ ክትበሃል ከለኻ እዚ ፈቲ ዝብል መትከል ክህልወካ ይግባእ ዝመፀ ይምፃእ ዝኾነ ይኹን ዝብል ሰብ ክብሪ የብሉን ንኣብነት ክስቶ ኣብዚ ህልወሉ ክንዛረብ ኣይፈትን እየ ወይ ብዛዕባ ፋይናንሰይ ክዛረብ ኣይደልን እየ ዝብሉ ንጹር መትከላት ምስ ዝህልውኻ ሰባት የኽብሩኻ ጥራይ ዘይኮነስ ክሕስቡኻ እውን ይፈርሑ እዮም መስመር ምግባር ጥራይ እኹል ኣይኮነን እቲ መስመር ምስ ዝጠሓስ ክትከላኸለሉ ክትኽእል ኣለካ ሰባት ገደብካ ክጥዕሱ ከለዉ ብሕርቃን ዘይኮነስ ብርቅዓትን ብትብዓትን እዚ ነገር እዚ ገደብ ናይቲ ዝፍቅር ሕውነትና ዝሓለፈ እዩ ኢልካ ንገሮም ነዚ ንምግባር ድማ ክጸልኡን እዮም ዝብል ፍርሒ ካብ ውሽጢ ከውፃዮ ብሓቂ ዘኽብረካ ሰብ ንደብካ እውን የኽብሮ እዩ ንጹር ደብ ምህላ ማለት ንርእስኻ ዘለካ ፍቕሪ ዝግለጸሉ መንገዲ እዩ ደብ ክህልወካ ከሎ ንጹር ኣእምሮ ውሕድ ጭንቀት ከምኡውን ጽቡቕ ናይ ስራሕን ናይ ፍቕሪ ዝምድናታት ይህልወካ ራብዓይ ኣይፋል ምባል ልመድ ዝኾነ ሰብ ዝበለካን ዝሓተተካን ኩሉ እወት ትብል እንተኾይንካ ንስኻ ናይ ገዛ ርእስኻ ህይወት ይብልኻን ኣይፋል ምባል ክትጅመር ከለኻ ግን ህይወትካ ናብ ኢድኻ ትምለስ ንሰባት ደስ ንምባል ኢልካ ንነብስኻ ይተቕተላ ገሊኦም ሰባት ሰብ ከይቕዮሞም ብዝብል ፍርሒ እወ ይብሉ እቲ ሓቂ ግን ንኩሉ ሰብ ደስ ክተብል ኣይትኽእልን ኢኻ ንኩሉ ሰብ ደስ ንምባል ዝፅዕር ሰብ ኣብ መወዳእታ ንርእሱ ይጸልእ ሰባት ድማ ኣይኽብርዎን ሰባት ክብሪ ዝህቡኻ መትከል ምስ ዝህልወካን ኣይፋልን ክትብል ብትብዓት ምስ ተርኢን እዩ ኩሉ ነገር ንዓኻ ኣገዳሲ እንተኾይኑ ዋላ ሓደ ኣገዳሲ ነገር የብልኻን ማለት እዩ ንሓደ ዘይረብሕ ዕድመ ወይ ዘይጠቅም ስራሕ ኣይፋልን ክትብል ከለኻ ነቲ ክትገብሮ ዝግበአካ ዓብዪ ዕላማ ግዜ ትህቦ ኣለኻ ንዘይጠቅም ዕላል ኣይፋልን በል ንዘባኽን ግዜ መዘናግዒ ኣይፋልን በል ንሕማቕ ልማድ ኣይፋልን በል ሽዑ እወት ትብለሉ ነገር ዋጋ ዝህልዎ ኣይፋልን ንምባል ግድን ክትበኣስ ወይ ክትጭድር የብልኻን ብትሕትናን ብቆራፅነትን ክትዛረብ ትኽእል ኢኻ ኣብነት ሓደ ስለቲ ዝዓደምኻኒ ይቐኒለይ ግን ኣብዚ እዋን እዚ ካልእ ቀዳምነት ዝህቦ ስራሕ ስለ ዘለኒ ክሳተፍ ኣይኽእልን እየ ኣብነት ክልተ እዚ ነገር እዚ ምስ መትከለይ ስለ ዘይኸይድ ክገብሩ ኣይኽእልን እየ ዘይጠቅም ምክንያት ኣይትሃብ ምክንያት ክተብዝሕ ከለኻ ሰባት ነቲ ኣይፋልካ ሰቢሮም ክኣቱ ዕድል ትህቦም ኣለኻ ኣይፋል ንባዕሉ ሙሉእ ሓሳብ እዩ ሓደ ሰብ ኣይፋል ክብል ምስ ዝጅምር ኣብ ውሽጡ ዓብዪ ናይ ስልጣን ስምዒት ይስምዖ እወ ኣነ ኣብ ሂወተይ ወሳኒ እየ ዝብል ስምዒት ይፈጥረሉ እዚ ድማ ካብ ካልኦት ሰባት ጽቅዕተኛ ከይትኸውን ይሕግዘካ መጀመርታ ኣይፋል ክትብል ከለኻ ሰባት ከገርሞም ወይ ክቕዮም ይኽእል እዮም ምክንያቱ እወ ክትብል ስለ ዝለመዱኻ ግዜ ንሓለፈ ምስ ኸደ ግን ከም ሓደ መትከል ዘለዎ ሓያል ሰብ ክሪኡኻ ይጅምሩ ንመንነትኻ ድማ ክጥንቀቕሉ ይጅምሩ ህይወትካ ሓፃርያ ጸቕጢ ስምዒት ሰሚዕካ ሕልናኻ እናወቐሰካ ሕራይልካ ግዜኻን ሓይልኻን ኣይተባኽን ንነብስኻ ክብራ ንኻልኦት ሰባት ዘለካ ፍቕሪ ንነብስኻ ብምጉዳእ ክኸውን የብሉን ሓደ ግዜ እቲ ዝበለፀ ህያብ ንርእስኻ ክትህቦ ትኽእል ንዓለም ኣይፋል ምባል እዩ ኣይፋል ክትብል ከለኻ ሓራት ውፅእ ንነብስኻ ድማ ትረኽባ ሓምሻይ ትርኢትኻን ፅሬትኻን ሓሉ ሰባት ቅድሚ ብዛዕባ ውሽጣዊ መንነትኻ ምፍላጦም ብደገ ብትርኢትኻ እዮም ዝፈርዱኻ ቅድሚ ኣፍካ ከፊትኻ ሰላም ምባልኻ ክዳንካን ኣቀማምጣኻን ንመንነትኻ ይገልጽዎ እዮም ዓለም ብዓይና እያ ትፈርድ ጽፉፍ ኣከዳድናን ፅሬት ዘለዎ ሰብ ከይተዛረበ ኣነ ስነ ስርዓት ዘለኒ ንርእሰይ ዘኽብር ንስርሐይ ድማ ጥንቁቕ ሰብ ዝብል መልእኽቲ ንሰባት ይሕልፍ ሰባት ንሓደ ጽፉፍ ሰብ ክቐርቡ ከለዉ ብጥንቃቐን ብኽብርን እዮም ብዙሓት ሰባት ክቡር ክዳን እንተዘይብለይ ሰብ ኣየኽብረንን ኢሎም ይጋገዩ እቲ ምስጢር ግን ኣብቲ ናይ ክዳን ዋጋ ዘይኮነስ ኣብቲ ፅሬትን ጽፈትን እዩ ዝተተኮሰ ክዳን ጽሩያት ኣስናን ስሩዕ ጭሕሚ ወይ ፀጉሪ ርእሲ እዚኦም ነገራት ሃብታም ምዃን ኣይሓቱን ትጉህ ምዃን ግን ይሓቱ ሰብ ክቡር ክዳን ተኸዲኑ ፅሬቱን ስለዘይሓልዩ ካብቲ ተራ ክዳን ተኸዲኑ ጽፉፍ ዝኾነ ሰብ ንታሕቲ እዩ ዝረአ ጽፉፍ ክትኸውን ከለኻ ንሰባት ጥራይ ዘይኮነ ንርእስኻ እውን ትቕይራ ኢኻ ጽቡቕ ተኸዲንካ ክትወፅእ ከለኻ ኣብ ውሽጥኻ ዓብዪ ርእሰ ተኣማንነት ይስምዓካ ዝያዳ ትብዓት ዝያዳ ድማ ንቑሕ ትኸውን እቲ ትርኢትኻ ንመንፈስኻ ተዳሎ ሎሚ ዓብዪ ስራሕ ኣለካ ዝብል ትእዛዝ ይሕልፈሉ
ኣብ ማሕበራዊ ህይወት ሓደ ሓቂ ኣሎ ሰባት ከምቲ ዝሪእኻ እዮም ዝቐርቡኻ ንጉስ ክትመስል እንተደሊኻ ከም ንጉስ ትኸደን ኣብ ስራሕ ይኹን ኣብ ማሕበራዊ ምትእኽኻብ ፅፉፍ ትርኢት ምህላው ማዕፆታት ንኸፍቱልካ ይሕግዝ ሰባት ንሓንሳብ ቅድሚ ምስምዖም ንትርኢትካ ኣሚኖምሉ ክኾኑ ኣለዎም ትርኢትኻን ንጽህናኻን ምሕላው ማለት ንዓለም ኣነ ዋጋ ዘለኒ ሰብ ኢልካ እትእውጀሉ መንገዲ እዩ ፅሬትካ ሓሉ ክዳንካ ፅሪ ኩሉ ግዜ ድማ ድሉው ኩን ዓለም ንዝተሸለመት ዕምባባ ቀጢፋ ተሰብሃለላ ፅፉፍ ትርኢት ናይ ሓያል መንነት መጻእ መግለፂ እዩ ንሎሚ ዘደለኹልኩ መደብ እዚ ይመስል ኣብ ዝቕፅል ቪድዮ ብኻልእ ኣገዳሲ ኣርእስቲ ክሳብ ንራኸብ ሰላም ፅንሑ